نمن يوم كم زمرت أما خروني اتحدن شمونت عامتات بزح واقع زخفل اللي أنا كن زي فكره اتحدد ما بعد زود اللي يسترخبنا كابايين أو قدامي سبيتو مش ترحيزو زخيد كاب أنا بايي دما سلامتا أي رسعخون فتوات خطاتلتين كعب سلام متساخب لو معلت حسالكم زمتساخب مدب انتاي تمخرون الزبل حنت حافتي صحافة اللين بريكر زعلالتنن زانتا أي حسالكم متسي مجمريات صحفا كان ببالكم إيه بدحريو زبريكر زغات قالت ليون كعلكم إيه نسخاتكم حسابكم مخرجومن كم تلومود أب كومنت نختصفور لا أغدي ما بتحتنا كلا بوكم فتو نبزان إذا حفتنا زانتا قبلكم سناي مكتتال زانتا كم زي الزبل سلام أبي حفتي سلام كيف زحلي ولا لاي بتعمل يزفت وكحلالي كل تعامت كيرك هابز كتاتلكي تقع سدتنياتات أحواتا إخمو مبرهان تحلو كزان بيتي مسلم كريستيان تقراويتي أمحاري تخيبل كيخي نقول بمعرة استأنا قد أبيتي مدهنا ألم حساب لبخي الساخ علكي يغني اللي زحفتي بتعمل يزمسجن آمين كعن نخلاتنا إنا أنا حرود عاديلو نايف غرحتو طيغنس ولا عيخا عيدا لي كان إليو جزانا بحاد أيو يفلتن أيو نسو نشت أيو أنا يعابي أيو نسو ود عسران كلتن أنا قوال عسران حاموشتني جن عيدا لي كان إله سؤلنا نتجاول إنا نسو يفكرك أيه أنا أي خوننا نابلنا شو من تعامت نتجاول شو من تعامت ملو حنت معلتي أي تغيرن جن عدما أفلا لا قالنا كذا بحبرة سبنا دما أدق أيو باريا أيو زبها للو الرواية أي خونن إلاتني أنا فغري بالليل نسجل بستفعل لي من قد جربي أيه فغري حالي فتعرفوا ألو أيو بحاج رس يفكر أن أيو كبك غلو يحزن أن أيو أنا كفي إني دبيروني زخوانا لا أيو زطافه بغرشي يخون بخالق قدمي أيو نسو زباز حلي أبقوني حد حاول لني سدات ودي أي هوايس حافتي مزيات النقوالني راقونا بخيت سداد اللي إلاتني أنا بحرني أي تسانيحة نسو جدا خيدو لحريت الناس هرحة تسانيحو حاوي مالت أيه إتي شو من تعامت يفكرن أيو زبله كجل كل شاع مسايا أيو انت دبيروني يدبرو كحزن كالله يحزن مس أنا ماريا من أبوا ناتوس أيو دأنوا كزي كفكرو إله حاليتو تقدا سنتو يفل أيو أنا تناديدا صرف يزبلو نسو أي تصرفنن لعل رأسو أيو زكا باطرني كم عجمو أيكونن لباميو شو من تعامت ملو لمينوني 24 ساعة مسايا يزوعل كذا انبيله أنا ون أي جناجنن نسو أبصبق درجة يبصح بعلو يحدقو بعلو يرسحيو إله أي جناجنن نيره مسو يزوعل مرري لوا دحار نحاوي نجيرو اتحاوي نأي ودي أيواي نعو ودحات النويو عزمي بلنان مسايا مالت ودا أيواي قالو كن ودحات النويو نجيرو أفكر أي إيلو حاوي دما نيشتيخا حفتخ أي حفتي مالت حفتخ أي إيلو تتساليو شريحة قريتو دربيو كحنا غييلو سالا أمحارو تانيحهم بزح أحليفة إيه بيتساوي يفلتو إيه كم زفتوني حدا نجار انت خوينا يفلتيو سابي بلانلو كذا أبيو كيف كرك أي كإلن إليو إشيلو كل تسو منتفيو 4 قوالات الجناجن أنا لا حد يقولن أيو إلى حد ودي فالت الك أبوه تمليسو مسيو أي دلينن أي فكرنن زفكرات أنيحات النسنع مرسع إلى أيامبر فغري أي باللينيلو عاصيون إنا بخيا يلمونو نسو دما نعي يلمنني إذا عالم جن تجمعت له أيام دول كوعلالو أي العلنن إنا بخيا ينزل لمنو أبيون كزي يلمنني قالو باريا أدقز بهال اللديو بعد ما يخف ديو أبوي بوجنكي انت خوينس انت اي موسن كزيادة سبع اللني بعل 8 أيو كن حدا ولع اللوه مساون يداول تسانيحو تغسيل اخلا تسانيحو نبيت السب نجيرة أنس أيدليون مسنا ولادو يداوليو إليو نعيي تصريفهم أتعاريقهمنا نعيي نعون تصريفهم أتعاريقهمنا إشيلنا تعاريقنا نعيي نعون تصريفهم أتعاريقهمنا زين شريحة اللوس سوا جزء لي كرشها بن أيو زبل أنا أبز حالفة زين شريحة جزئية نسخي سوا شريحة جزء لي إلوني أبيو نفلالة من إلوني أنا دمع يجان كان ديو حفتغي شالا أبي حفتي جقنا خوين أيه نفلالة يبل اللخص نفلالة أي والكخونيلو محل بيلو كزي أحواتي مخادوم زي ترفوم كرشنا أي نهابهم كرش الزبل ودي أيد لينا هواناتي بيت صابو زخوانة بحرن يالا حواي مزأمو نتسبعي حواي تقبل اللي تولد ويلا
እከል ሓወይ ባሕረኛ ሓወይ ይመፀኒ ኣለዋ ምሳኻ ኣዕርፎ ትብሎሞ እሺ ኢሉ ምሽዋር ጠይቕካ ውሰዶ ኣነ ቅርሺ ክልእኸልካ እየ መምፅኢ ናባኻ ተቐበሎ ሰበይ ብለይ እንትብለላስ እሺ ኢሉ ናይ ምሽዋር 1500 ሪያል እዩ ኢልዋ ግን እኮ 1000 እዩ ነይሩ ንሳለ እሺ ኢላ 1300 ዝኾን ለኢኻትሉ 200 ድማ ኣይፀንሐንን ዘይብለይ ኮይነ እየዋ ወርሐይ መሊአ ክህበካ እየ ኢላቶ እሺ በላ ሓዋውን ብሰላም ናብኡ ይበፅሕ ከዛ ነዚ ምሽዋር ዝሰርሕ ዝነበረ ወዲ 1500 እዩ በላ ኢልዎ እሺ ኢሉ ከዛ ሓዋይ ይመፅእ እሞ ካብኡ ናይ ዝሰዋግ ድምፂ ኩሉ ይሰምዕ ሪከርድ እሞ ኣነ ክኸይድ እየ ኢሉ ይኸይድ ዓርኩ ንዝባሕረኛ ድማ ንሓፍቱ ነጊርዋ ደው ኢላ ብሕፅር ዝበለ ኣብዚ ኣይተረድአኒ ነይሩ ዘይክርድአኩም ይኽእል እዩ ግን እዚ ላህጃ ብፍላይ ትርድእዎ ተኮይንኩም ንእሽተይ ክርድአኩም ይኽእል እዩ ኣብዚያ ንኽምልአልኩም ግን እቲ ብሪከርድ ዝመልአቶ ዘሎ ክውድአልኩም እየ ብሓፈሻስ ሓንቲ ቤተሰቡ ነይራ ዝቕበለላ ሲኢና ድሓር ንዚ ባዓድ ወዲ ኢላ ዘሎ ሰብኣያ ንዚ ናይ 80 ሰብኣይ ትውለ ዘላ ማለት እዩ ናይ ምሽዋር 1000 ከለሲ 1500 ላኣኸለይ ይብላ እሞ ድሓር እዚ ዓረብ ዘሎ ዝገንዘብ ትልእኸሉ ዘላ ዝምሽዋር ዝሰርሕ ዓረብ ድማ ንዛ ጓል ክትድውለልካ ከላ 1500 ኢኻ ትብላ ግን 1000 እዩ ይብሎ እሞ ድሓር 1300 ትሰደሉ 200 ተርፋ ዘን 200 ድማ ወርሐይ መልኤ ክሰደልካ እየትብሎ ማለት እዩ ብድሕሪኡ እንታይ ይገብር እዚ ምሽዋር ዓረብዩ ኩሉ ዝሪከርድ ዝተለኣኽዎ ምስ ቤተሰባ ዝባሕረኛ ሓዋውን ናብ ቤተሰባ ማለት ናብ ናይ ዚኣ ሰብኣያ ናብ ዝቦትኡ ምስ ተቐበሎሲ እዚ ሪከርድን እዚ ምሽጥርን ይሰምዕ እሞ እዚ ምሽዋር ድማ እዘን 300 ሲ ነዚ ሰብኣያ ይኸልኦ ማለት ኣነ 1000 እዩ ነይሩ ናይ ምሽዋር እዘን 300 ኣይህበካን እንድሕር ደኣ ሃበኒ ኢልካኒ ግን ንዓኣ ክዛረባየ ነዛ ቤተሰብካ ይብሎ ማለት እዩ ካብኡ ዝሓውን ይወፅእ ይባኣሱ እያ ብሕፅር ዝበለት እዚኣ ትብትሕቲኡ ዘሎ እንተተረዲኡኒ ከምብወየ ካብኡ እንተዘይተረዲኡኒ ድማ ትሪከርድ ዘሎ ከረድአኩም እቲ 8 ዓመት የፍቅረኒ እዩ ዝበልኩ ኾይ ሽሙ ናይ ህይወተይ ሰላም በልዮ ድሓን ነቲ ሰብኣየይ ድማ ዘሪጋ በልዮ ኣቡዋይ ክልቲኦም ይፃለኡ እዮም ነፃለይኦም ምክንያት ድማ ዘሪጋ ብፌስቡክ ሼር ክብለኒ ከሎ ሼር ይትበላ ይብሎ ንናይ ህይወተይ ሰላም ድማ ሼር ይብለኒ ዘሪጋ ለለ ደኣነ ክፃረፈኒ እሺ እናበልክዮ ገጽ ክናረኣየ ደኣ እምበር ሼረይ ምበለክን ይብለኒ ኣነ ድማ ቅድመኻ እየ ዝፈልጦ ግን ከም ሓወ እየ ዝሪኦ ኣየዳልዎን እየ ዝብሎ እሺ ይብል ከዛ ሼር ይብለኒ ናይ ህይወተይ ሰላም ድማ ሼር እየቋርፅን ሼር ኣይትበለኒ ከይብሎ ድማ ብጣዕሚ እዩ ዝጉዳእ ንሱ ክጉዳእ ድማ ኣይደልን ናይ ህይወተይ ሰላም ብሞት ተኾነለስ ኣነ ክሞተሉ ኣይፀልን ኣቡዋ ምስ ዘሪጋ ሓደ መዓልቲ ተራኺብናስ ኣዕርኽተይ ኣብ ፌስቡክ ሼር ይገብራኒ ንኹለን ኣዕርኽተይ እናደወለ ይፀርፈን ምስ ዘሪጋ ሼረይ ትበልኣ ኢሉ ይፀርፈን ኣሎ ናይ ህይወተይ ሰላም ይፃረፈሎ እና ፀጊቡ ኣግቢተይ ንዘሪጋ ይፀርፎ ንዕርኽተይ ምስ ኣዕርኽተይ ይፃላእ ምስ ወዲ ሼረይ ትበልኣ እናበለ ዘሪጋ ድማ ሰበይቲ እያኮ እንታይ ይምልከተካ ድዩ ሰላመይ ድማ ፍቕረኛ እያ ይብሎ እና ኣነ ተቓፂለ ክሞት ኢለ እዚ ሰላመይ ብጣዕሚ እዩ ዝሓልየለይ የኽብረኒ እዩ ሕማቕ ሽመይ ተተላዒለ ይፃላእ እዩ ኣስፋሕ ኣቢልክ ነገርና ኣቡዋ ይከታተለኹ እዮም ኩሎም ብዝተረፈይ ፈትወክ እየ የኔ ጠንካራ ዝብል እዚ ኣብ ፅሑፋ ዘሎ እዩ ኣብዚ ሪከርዳ ዘሎ ኣብዚ ፅሑፍ ዘየስፈረቶ ድማ እዚ በዓዲ ወዲ ኢላ ዘሎሲ ኣብ ሓፂር ግዜ እዮም ብፌስቡክ ተላልዮም ካብኡ በዓዲ ወዲ ኢላ ካብኡ ከዓ ተራኺቦም ማለት እዩ ብዕድመ ከዓ ይዓብያ እዩ እሳ ጓል 25 እያ እሱ ወዲ 29 ዝበለት ንመሲል እንተዘይተጋግየ بعد ما يعاويو كاوسي سبيت اللاتيا وليدو استفاتحيو بسأد ما عين جاولني يزبلا نجرجن يداولو تغسيل لأخو قاليوم دحار انت يدي زقفر تطعم زسحق مالتيو نايزي أمشتر نافتا سويتي وسدت لنا نافزا تفاتحنا ينزبلا زلو نافتا مشتر كعانا بزي مسألة كم زيلاتك سبيتي عدو ولا دي ولا نزي أمو زي أخعا زا خمزي له تصرف أمو نازي أتصرف نازي أزبلتها عنا أحيزو يخيد دقنا أخعا سبيت بيت سولات حانتوون نزي أيت فتوان مو انتاي كم زبلتو انتاي لخمز مخارتوسي نازي أحيزو يمسق زي أدما نزا سبيت بيت سوون تصرف أمو إذا تصرف غا حيزو يخيد مالتي بحاصير الزرواي زمالالس كال خعاتا يولو عبايا تعاوية كايا مالت نسو بعد ما يعاويايو نقرقن ولا بعد ما يعوياسي بفيزيكال ونسي رقواد سلازهون كوس عبايا زمسل إلهتني سلازي زي عبايا زي أتايل كايا يولو نزبعد مزعاويا كمزي لنا نكو حقا يني بلانا مزا مالتي كاو خعا بطاع متغمنيا خمزخوانا
جزء اللي يبلا لا أخلي يبلا جنسا خمزة تلقلو أبزنات خطاتلت أنكارا خمز خوانت እንደገና ከዓ ካብዛ ሓፍቱ ቤተሰቡ ተጨኒቓ ገንዘብና ለኣኸትሉ ንባዕሉስ ናይ ምሽዋር ሽሕ ተባሂሉ ከሎ 1500 ኢሉ ምስ ዓረብ ተመሻጢሩ ከም ዝሸወዳ ማለት እቲ ጥቕሙስ ክንደይ ዝኣክል ርሕቐት ከም ዝኸይድ እውን እያ ተዛሪባት ንዘላ ካብኡ ከዓ ዝብዕድ መትዓውየ ዘላ ድማ ብጣዕሚ ዘፍቅራ ዝሓልየላ ሽማ ብሕማቕ ክልዓል ዘይደሊ 8 ዓመት ሙሉ ኣይደልየካ እናበለቶ ንሱ ግን ይደልየክ የፍቅረክ እናበለ ካብ ጎና ከይተፈለክ ስካዕ ዛ ሕጂ ኣብ ጎና ዘሎ ከም ዝኽሰምዑ ወጸናሕኩም ድማ ንዝበዓድ ዝወደአላ ዘሬጋ ንዕኡ ድማ ናይ ህይወተይ ሰላም ኢላቶላ ምክንያቱ ኩሉ ግዜ ኣብ ሕማቕ ይኹን ኣብ ጽቡቕ ይኹን ኣብ ጎና ኮይኑ ቅድሚ ኩሉ ዝበጽሐላ ዝርድአላ ዝሓልየላ በቃ ሰላም ንኽስምዓ ዝገብር ንሱ ስለ ዝኾነ እዚ በዓድ ወዲ ኢላ ዘሎ ግን ብዝኾነ ነገር ተሕሪቃቶሲ ግዴታ ንሳውን ከምታ ንሱ ሓሪቕዋ ዘሎ ንኽትሓርቕ ልቑሑ ከይመለሰ ክሓድር ዘይኽእል ብጣዕሚ ህልኸኛ ከም ዝኾነ ግዴታ ናታ ሕርቀት ክርኢ ዝደሊ ብሓፈሻስ ካብ እምነት ይኹን ካብ ሓቂ ይኹን ካብ ብዙሕ ነገር ዝጎደሎ ውሽጣ ክቐስነሉ ዘይከኣለ ሰብ ከም ዝኾነ እያ ምኽሪ ደልያ ዘላ ንመኒኦም ክመርጽ እያ ምኽሪ ደልያ ትሉ ዘላ ዛንታ ብቐዳምነት ዘሬጋ ሓወይ ዘይፎተ ኩሉ ባህርያት ኣነ እውን ዘሬጋ እናወልኩም መኸረኩም ወስኻትኩም እውን ምንት ክትርድእዎ ማለት እዩ ካብ ዘሬጋ ዘይፎተ ኩሉ ቀዳማይ ጥቕመኛ ምዃኑ ንጥቕሚ ክብል ብዙሕ ርሕቐት ዝኸይድ ሰብ ምዃኑ ካልኣይ ድማ ትዛዓበየ ዝሕፍር ነገር ምሽጥር ከምዚ በለካ መመላለስ ሰብ ምዃኑስ ብጣዕሚ እዩ ዝሕፍር ከምዚ ኢላትኪ ኢሉ ዘረባ መምልላስ ማለት ምስ ወዲ ዘይኸይድ ዝሕፍር ባህርያት ምዃኑ ኣብ ቀጻሊ ዋላ ሓዳር ገይሮምሲ ምሽጥር ናይ ሰበይቱ ካብ ገዝኡ ኣውፅኡ ንደገ ዝወስድ እንተኾይኑ ናይ ደገ ምሽጥር ድማ ኣኪቡ ሒዙ ንገዝኡ ዘምጽእ ተኾይኑሲ ብጣዕሚ ይኸቢድ ጓል ይኹን ወዲ ማለት እዩ ካልኣይ ድማ ብሓፈሻስ ካብ ዝበሃርያት ካብ ዝተዓዘብኩ ዋነስ ካብ ክብሩ እውን ከም ዘየኽብራ ንሳት ሓሪቓ ንሱ እውን ማዕረኣ ክሓርቕ ዝፅዕር በቃ ዋላ ንሳ ሸልል ኢላቶ ዋላ ንሳ ቀሊላ ሪኣቶሲ ግዴታ ንሱ እውን ሓሪቓ ኸሪኣ ዝፅዕር ተኾይኑ እዚ እውን ኣብ ከይዲ ክጎድእ ዝኽእል ባህርያት እዩ ሓደ ክሓርቕ ከሎ እቲ ሓደ ሓዊ ክኸውን ከሎ እቲ ሓደ ማይ ዘይኸውን እንድሕር ዳኣ ኮይኑ ማይ ኮይኑ ንትሓዊ ዘየጥፍኦ እንድሕር ዳኣ ኮይኑ ክልቲኻ ትተሃላለኽ ክልቲኻ ብማዕረት ትሓራርቕ እንድሕር ዳኣ ኮይንካሲ ኣብ ሓዳር ከቢድ እዩ ሕጂ ከምቲ ሕጂ ማዕዶ ዘለኹም ወስ ኣይኮነን ህይወት ክትምስርቱ ከለኹምሲ ኣነ ከቢድ እዩ እየ ዝብሎ ካልእ ድማ ብሓፈሻ ንእሽተይ ዘይበሰለ ብዙሕ ነገር ዝጎድሎ ኣስጋእ ዝኾነ ባህርያት ዘለዎ እውን ኢለ እየ ኣነ ተረዲአ እየ ዘለኹ ንሳ እውን ብዙሕ ዓይነት ሕማቓት ስምዒታት ስለ ዝስምዕዋ ዘሬጋ ኢለ ሰይማት ልላሽሞ እዚ ናይ ህይወተይ ሰላም ዝበልክዮ ድማ እንድሕር ደኣ ብዕድመ ተዓብዮ ብፊዚካል እውን ተዓብዮ እንድሕር ደኣ ኮይንኪ ዓባይ ኮይንኪ ትረኣይ ካብኡ እንድሕር ደኣ ኮይንክሲ ሕጂ ኣብ ኢዱ ኣየእተወክን ዘሎ ኣብ ምትህልላኽ እዩ ዘሎ ብሓፈሻስ እዚ ሕጂ ዝስምዖ ዘሎ ስምዒትስ እንድሕር ደኣ ናብ ኢዱ ኣቲኸስ ክቕፅል ይኽእል ዶ ሓደ ካብ ቤተሰቡ ካብ መቕርቡ ካብ ዕሩኽቱ ክመፅእ ዝኽእል ዘረባታት ብፊዚካልን ብዕድመን ክትዓብዮ ከለኺ ድሕሪ ውላድ ዝመፅእ ናይ ፊዚካል ለውጢ ብሓፈሻ ብብዙሕ ነገርሲ ክፃወሮስ ይኽእል ዶ ኣብቲ ሕጂ ዘለዎ መስከሎ ብቐዋሚ ክቕፅል ይኽእል ዶ ወይስ ፀዋሕ ተሸርሺሩ ብዘረባ ቤተሰቡ ብዘረባ መቕረቡሲ ክቕየረክ ይኽእል ዶ ብዙሓት ከምዚ ዓይነት ነገር ይጅምሩ ሳኻ ዝወለደት ንሶም ዘይወለዱ ብዕድመ ተዓብዮም ብብዙሕ ነገር ተወልፆም ህይወት ይምስርቱ ኣፍቂሮም ዋ ተመኒዮም ዋ ድሕሪ ብዙሕ ፃዕርሞ ድሓር ኣብ ሕብረተሰብና ህይወት ምስ መስረቱ ግን ብዘረባ ሰብ በቃ ካብቲ ዝነበሮም ፍቕሪ ድዩ ዝነበሮም ጽኑዕ መስከል ድዩ ኩሉ ነገር ሰሪዞም ዝቕየርዎን ዝብድልዎንሲ ኣለዉ እዮም ኣለዉ ከዓ ጽኑዓት በሳላት ሙሉእ ዓርሲ እምነት ኣለዎም ናይ ማንም ዘረባ ዘይሰምዑ ካብ መርገፂኦም ነቕንቕ ዘይብሉ ኣለዉ ክስካዕ መወዳእታ ዝጸንሑ ማለት እዩ ስለዚ ካብቶም ብዙሕ ጸኒዖም ዝጸንሑ ግን እቶም መብዛሕትኦም ዝፈላለዩን ዝሽርሸሩን ሓቆም እዮም ከም ዝኸብሉን እናበሉ ሞራልን ዝሰብሩንሲ ዝበዝሑ ይመስለኒ እሞ እዚኣስ ተስግእ እያ እሞ እንተትገድፍዮ ሕጂ እውን ህይወቱ ንኽምስረት ንዕኡ ትመስል ንኽሕዝስ እንተትገድፍዮ እየ ዝብለኪ ንዘሪጋ እውን እዚ ዘለዎ ባህርያቱ እንድሕር ደኣ ዘይተቐይሩ ምዚ ዘለዎ ባህርያቱ ብዓዲ ስለ ዝወደአልክ ስለ ዝተራኸብኩም ጥራሕሲ ምዚ ዘለዎ ሕማቕ ባህርያታት እንድሕር ደኣ ዘይተቐይሩ እንተዘይተቐፅል ነርኪ ክቕየር ተቐይሩ ድማ ብተግባር ከርእየኪ ረኣዩ ዕላማ ከናሳኻዕኺ እንተዘይተቐይሩ ግን በቃ ንሱ እውን ካብ ህይወትክስ እንተተውፅዮ ኣብዚ ፅሑፍ ይኹን ኣብዚ ሪከርድ ካብ ዝተረዳእኽዎ ኣነ ንክልቲኦም ኣይመረፅክልክን ብብዙሕ ነገር ማለት እዩ ስለዚ ካብ ክልቲኦም ሲ ነፃ እንተትኾኒ ነዚ ብዓዲ ዝወደአልክ ግን ክስካዕ መወዳእታ ኩሉ ነገሩ ተቐይሩ ብተግባር የርእየክ ዶ ኣየርእየክን ግን
انت ترئيو إليه كما خرك الزخيل كبرت حفتي نلو معلتي زنبرتنا تصانحيت إذا تمثل أبقى تصالي فيديو كسكعنا راخب سسرنا ينعهم باي باي